ሰላም ኣሕዋት፣ እንታይ ኢና ንሰምዕ ዘለና? ልዕሊ 15 ኤርትራውያን ስደተኛታት ካብ ሞት ንእስክላ ወፂኦም እናተባህለ እዩ። ብዛዕባ እዚ ገለ ክንብል ኢና። ብውሕዱ 15 ኤርትራውያን ስደተኛታት። ኣብዚ ሕዚ ሰዓት ብርሃነ ልፍዓተይ ዝህቦም ዘሎ ሓደ ሓደ መጠራጠርቲ ዝኾኑ ዘረባታት ድማ ብጣዕሚ መዘራረቢ ኮይኖም ቀፂሎም ኣለዉ። ብዛዕባ እዚኣቶም እውን ገለ ክንብል ኢና። ዕድመ ስርዓት ህግደፍ 4 ሰዓታት እየን። ብኻሊእ ገጽ ከዓ ሞኒካ ንጀነራል ፊሊጶስ ይኹን ካልኦት ተጠንቀቑ ካብ ተጋሩ እናበለቶም እያ። ብዛዕባ እዚ እውን ገለ ክንብል ኢና። ጀነራል ፊሊጶስ ስማዕ፣ ስማዕ እስኻ። እንተኾነ ግን ሳዋ ሽኮር ዝበሎ ሓደ ጽቡቕ ዝኾነ ሓበሬታ ኣሎ። ብዛዕባ ንሱ እውን ንእሽተይ ክንዛረብ ኢና ክቡራት ተኸታተልቲ። እቲ ሽም እዩ ጽምዶ ዝኸውን ዘሎ እምበር ሰላም እዩ። እዚኣቶምን ካልኦትን እናረኣና ክሳብ መጨረሻ ምሳይ ክትጸንሑ ድማ እናተላበኹኹም፣ እዚ ምድላው ዝተመቸኩም ሳብስክራይብ እና ላይክ እናገበርኩም፣ ከምኡ ድማ ሓድሽ ቤተሰብ ተሃሊኹም ሳብስክራይብ እናገበርኩም ኣበረታትዑና ክብለኩም ይደሊ ክቡራት ተኸታተልቲ። ሕዚ ናብ ናይ መጀመርያ ምድላውና ከሕልፈኩም ንቐጽል። ኣሕዋት፣ እሞ ሕዚ ከም መጀመሪ ምድላውና ክኾነና እስኪ እናሓጉኡ ወይ ከዓ ዓባዩ ብጣዕሚ ዝፈቱ ሰብ ኣለዎ ዶ? ትኽክል እያ ዶ? እስኪ ኣብዚኣ ናይ ቪድዮ እሞ ረኣይዋ፣ ካብኡ ተመሊስና ገለ ከዓ ክንብል ኢና። ኣሕዋት፣ እስኪ መን እኒኦ እናሓጉ ወይ ከዓ ዓባዩ ብፍቕሪ ብንብዓት ዝፈትዋ እስከ? መቸም ኩላትና፣ መቸም፣ ኣቱም ዕድለኛታት ዝኾንኩም ሰባት፣ ብዙሕ ግዜ ምስ እናሓጎኹም ወይ ከዓ ዓባይኹም ብዙሕ ግዜ ዘሕለፍኩም ኢኹም። ሓደ ሓደ ሰባት ከዓ ዘይተዓደልና እውን ከምኡ ኣሎ። እና ኩላትና እስኪ ኣቱም ሕዚ ምስኣቶም ዘለኹም፣ ምስ እናሓጎኹም ወይ ከዓ ምስ ዓባይኩም ዘለኹም ከዓ በይዛኹም ፕሊስ ብፍቕሪ ተንከባኸብዎም። ፍቕሪ ከዓ ካብኣቶም ተምሃሩ ጥራይ ክብለኩም ዝደሊ፣ ብዙሕ ከንውሕ ኣይደልን ማለት እዩ። ክቡራት ተኸታተልቲ፣ እስኪ ንቐጽል። ሕዚ ከዓ ሎጉ ሓውና ዝብሎ ነገር ኣሎ። ብጣዕሚ ጽቡቕ ዝኾነት ምኽሪ ብዛዕባ ተስፋ ማለት እዩ። እስኪ ናብካ። ተስፋ ከይትቆርጹ። ኣብ ህይወት ገንዘብ ተኸሲርካ ወላ ሓንቲ ከሰርካ ማለት እዩ። ጥዕና እንተኸሲርካ ገለ ነገር ከሲርካ ኣለኻ ማለት እዩ። ተስፋ እንተቆሪጽካ ግን ወዲእካ ኣለኻ። ኣርባዕተ ነጥቢ። ዳርጋ ብህይወት ዘየለኻ እዩ። ወዲ ሰብ ብዘይ መግቢ ንዝተወሰነ መዓልታት ክጸንሕ ይኽእል እዩ። ብዘይ ማይ ንተወሰነ መዓልታት ክጸንሕ ይኽእል እዩ። ብዘይ ተስፋ ግን ማይክሮ ሰከንድ ክጸንሕ ኣይክእልን እዩ። ዝኾነ ሰብ ነብሲ ቅትለት ዝገብር፣ ሱሳይድ ዝገብር ብተስፋ ምቑራጽ እዩ። እሞ ከም ትሰምዖ ዘለኹም ናይ ሎጉቢባ ሓውና ምኽርታት ብጣዕሚ በቃ ዝኾነ ናብ ውሽጥኻ ዝኣትዉ ዓይነት ምኽርታት እንዲዮም። ካብኣቶም ከዓ እቲ ብልጽ ዝበለ ሓደ ግዜ ዝረኸብክዎ፣ እቲ ተስፋ ምቑራጽ ኣብ ወዲ ሰብ ክበጽሕ ከሎ እቲ ሰብ ንሱ በቃ ጀስት ከምዘየሎ ቁጸርዎ ማለት እዩ። እና ኩላትና ተስፋና ሎስት ክንገብር የብልናን። ሓደራ ምስ ተስፋና ነለምልም እየ ክብለኩም ዝደሊ ክቡራት ተኸታተልቲ። እስኪ ንቐጽል። ሕዚ ከዓ ሓንቲ ሓፍትና፣ መቸም ናይ ባዕልኹም ርእይቶ እንታይ ክኾን ከም ዝኽእል መቸም ፍሉጥ እዩ ማለት እዩ። እስኪ ሓደ ሕቶ ኣሎ፣ እንታይ ከም ትምልስ ከዓ ሓቢርና። ምስ መን ኢና? ሄርሜላ። ኦኬ፣ ሄርሜላ፣ ሃፍታም ኮይኑ ዝብል ኾነ መልክዕ ድሕሸክስ ወይስ ድኻ ኮይኑ ቆንጆ? እሺ፣ ሃፍታም ኮይኑ ዝብል። ሃፍታም ኮይኑ ዝብል ማለት እዩ። ኦኬ፣ ደቂ ክላስ ኣዛዊ ይኾን ኣሎ ማለት እዩ። ደሕና ይኾኑ። ለኹም እዛ ሓፍትና ትብሎ ዘላ ማለት እዩ። ሓደ ሓደ ግዜ ብቻ፣ ኣብዚ ቲክቶክ ዝመፁ ነገራት ንዓና ከስሕቑ ድዮም፣ ንዓና ከምህሩ ድዮም? መቸም ኣነ እንድዒ፣ ናይ ባዕልኹም ርእይቶ ስለ ተቐምጥሉ ማለት እዩ። እዛ ትብለና ዘላ ግን ዝብኢ ዝኾነ መልክዕ ሃልይዎ ብቻ ግን ሃፍታም ክኾን ኣለዎ ሰብኣይ እያ ትብለና ዘላ። እሞ ንዛ ሓፍትና እዚኣ እግረ መንገድና ዝብኢ ዝመስል ሃፍታም ዝኾነ ወዲ ይፍጠረላ። በቲ ናታ ድሌት ማለት እዩ እምበር እቲ ዘጋጥማ ኩላትና ኣይንፈልጦን። መቸም ፈጣሪ ስለ ሓደ ግዜ ዝእዘዘልና ማለት እዩ። ክቡራት ተኸታተልቲ እሞ ንቐጽል እስኪ ድሓን። ሕዚ ከዓ መቸም ኤኣይ ብዙሕ ግዜ ብዙሕ ሰብ እናዛረበ እዩ ዝርከብ ኣብ ሰዓት እዚ። ብጣዕሚ ሕማቕ ዝኾኑ ነገራት ከምኡ ድማ ብጣዕሚ ጽቡቕ ዝኾኑ ነገራት ብክልቲኡ ጎንታት ሰብ እናዛረበ እዩ ዝርከብ። እሞ እስኪ ንእሽተይ ኣብዚኣ እኒኦ፣ ናይ ኤኣይ ምስሊ እንታይ ከም ዝብል ሰሚዕና እስኪ ንመለስ። ግዜኻ ኣበይ ትሕልፎ? ንግሆ ወላ ሓንቲ ኣይገብርን እየ። ቀትሪ ነቲ ናይ ንግሆ ይቕጽሎ፣ ምሸት ከዓ የዕርፍ። ኣሕዋት፣ እሞ እዚኣ መቸም ሓደ ሓደ ግዜ፣ ሎማዓንቲ፣ ባይዞይ፣ ሎማዓንቲ እንኳዕ ኣብፀሐኩም ኣቱም ሰነፋት፣ መዓልቲ ሰነፋት ተባሂሉ ይፅዋዕ ሎማዓንቲ። እሞ ነቶም ሰነፋት፣ ኩላትና ሰነፋት ዘለና ማለት እዩ። ንግሆ ምንም ኣይንገብርን፣ ቀትሪ እቲ ናይ ንግሆ ንገብር፣ ምሸት ከዓ ነዕርፍ። ከምዚ ኢና ዘለና ኣብ ሰዓት እዚ። መቸም ኤኣይ ካባና በሊሑ ድዩ፣ ካባና ለቢሙ ድዩ፣ ወይ ከዓ ካባና ተቐቢሉ ሓደ ሓደ ዝብሎም ነገራት ብጣዕሚ ገረምቲ እዮም። ብጣዕሚ መግረምቲ ኮይኖም ኣለዉ ማለት እዩ ኣብ ሰዓት እዚ። እንተኾነ ግን ኣብ ሰዓት እዚ ብኤኣይ ዝመሓላለፉ ሓደ ሓደ ብጣዕሚ ሕማቕ ዝኾኑ ነገራት ናይ ሓሶት፣ ንኣብነት ኣብ ዝሓለፈ ሓንቲ ጃፓናዊት ጓል ብዘሰልጠነቶ ሻርክ ተበሊዓ ዝብል ብጣዕሚ መዘራረቢ ኮይኑ ጸኒሑ እዩ። ብዛዕባ ንሱ ብዙሕ ነገር ተዘሪቡ። ሕዚ ከዓ መምሀር ዝኾኑ ነገራት እውን እናመፁ ይርከቡ ማለት እዩ። ሕማቕ ነገር ብቻ ይነልዕል ማለት እዩ። ክብረት ተኸታተልቲ ኣሕዋት፣ እሞ ሕዚ መቸም ቲክቶክ ዘየርእየና ዓይነት ሰብ ዘየለን ድዩ? በብዓይነቱ በየዓይነት ዝበሃል ምግቢ መቸም ትፈልጡ ትኾኑ ኢኹም። ሕዚ ከዓ በብዓይነቱ ኣብ ቲክቶክ ዝመፅእ ዘሎ ሰብ እናተፋለጥና እስኪ ንቐፅል። ኣብዚ ናይ ሓደ ሓውና ንራዮ። ኣሕዋት፣ እሞ ከም ትሰምዖ ዘለኹም መቸም እቲ ሓደ ሰብ ማይኩ ከቕምጥ ከሎ፣ እታ ካሊእ ከዓ ማይኩ ሒዙ ናብ ቲክቶክ እናመፀ፣ መቸም እዝንና ዘይሰምዖ ነገር የለን፣ ኩላትና ዓይንና ዘይርእዮ ነገር የለን ኣብዚ ቲክቶክ እዚ። እሞ ነዚ ሓውና እዚ መቸም ተፋሊጥኩም ኣለኹም ኢለ ይሓስብ። እስኪ ሕዚ ከዓ ንቐፅል። ኤክስካ ዝነበረት ካባኻ ዝኸፍአ ወዲ ከጋጥማ ወይ ከዓ ሒዛ ምስ ትሰምዕ ትኾኖ ነገር ይብሉና ኣለዉ እሞ እስኪ ንርኣዮ። ከም ትሪእዎ ዘለኹም ኣብዚ ቪድዮ ማለት እዩ፣ እዛ ነገር እዚኣ ኤክስካ ዝነበረት ወይ ከዓ ናይ ቀደም ሰበይትኻ ዝነበረት ካባኻ ዝኸፍአ ወዲ ሒዛ ክትሰምዕ ከለኻ ኢኻ ከምዚ ትብል እዮም ዝብሉና ዘለዉ። እሞ እስኪ ድሓን ንቐፅል ብዛዕባ እዚ። እሞ ሕዚ ከዓ ብጣዕሚ መግረሚ ዝኾነ ኣብ ካምፓላ ኣወዳት ፅፍሪ ምስራሕ ጀሚርና ኣለና ዝብል ዓይነት ማስታወቂያ ተሰሪሑ ኣሎ። ኣብዚ እስኪ ንርኣዮ በይዛኹም። ሰላም ካምፓላውያን፣ ሰንበት ከመይ ኣሎ? ከምዚ ትሪእዎ ዘለኹም ጽፍሪ ናይ ኣወዳት ጀሚርና ኣለና። እስኪ ካብ ኣዋልድን ኣብ ኣወዳትን ኣብ መን ጽብቕ ኣብ ኮመንት ሴክሽን ክጽበየኩም እየ። Thank you። ወይ ጉድ፣ ወይ ጉድ! ኣቶም ሰባት መርገምና ኣይውዳእን ደው ይብለኩም የለኹን። ኣብ ካምፓላ ናይ ኣወዳት ጽፍሪ ምስራሕ ጀሚርና፣ በይዛኹም ምፁ ተሰርሑ። እዚ እንታይ ዓይነት ማስታወቂያ እዩ ክኸውን ዝኽእል? ኣንቱም ሰባት እንታይ እዩ ካብዚ ሰብሲ እንታይ ክማር ዝኽእል ኣይፈልጥን። ብቻ ግን እስኪ ንቐፅል። ሕዚ ከዓ ብጣዕሚ መዘራረቢ ዘሎ ልፍዓተይ ተስፋ በብግዚኡ ዝዛረቦም ዘረባታት ብዙሕ ግዜ ሰብ የነጋግሩ እዮም። ሓደ ሓደ ሰባት ከዓ ብጣዕሚ ብጥርጣረ ዓይኒ ክሪእዎ ጀሚሮም ስለ ዘለዉ ማለት እዩ። እስኪ ክልተ ዓይነት ዘረባ ኣለዋ። እዚኣ ኣቐድም ኣቢለ እታ ናይ ቀደም፣ ናይ ሕዚ ከዓ ካሊእ ዓይነት ዘረባ ከስምዐኩም እሞ ንስኹም ካብኡ እንታይ ከም ትግምግሙ ኣነ እውን ናይ ባዕለይ ክዘረብ እየ። ንቐፅል። ትግራይ፣ መንእሰይ ትግራይ ለባም ስለ ዝኾነ እምበር፣ መንእሰይ ትግራይ፣ ህዝቢ ትግራይ ኣብ ጉዳይ ኤርትራ ተተእቱ ነይሩ፣ ዕድመ ስርዓት ህግደፍ 4 ሰዓታት እዩ። ብተደጋጋሚ የዛረቦ ዘረባ እዚ እዩ። ንስርዓት ህግደፍ ሒውካ ሱር ቦቆስ ዝኾነ ፖለቲካዊ ለውጢ ንምምፃእ ንህዝቢ ትግራይ ናይ ሓንቲ ናይ ጋንታ ኩዕሶ እግሪ ደገፍቲ ንኣስታት 6 ሰዓታት ኣሰልጢንካ ምልኣኽ ናብ ኤርትራ እኹል እዩ። ቤተ መንግስቲ ኣስመራ ሱር ቦቆስ ዝኾነ ለውጢ ንምምፃእ ንጋንታ ደገፍቲ ወልዋሎ ወይ ከዓ ደገፍቲ መቐለ ናይ ሰዓት 6 ወታደራዊ ስልጠና ሂብካ ናብ ኣስመራ ምልኣኽ እኹል እዩ። ዘሎ መሪሕነት ትግራይ ትግራይ ልምጥን ድዩ? ኣይምጥንን። ኣይምጥን ጥራሕ ዘይኮነስ ተሓታቲ እውን እዩ። ገበን ኣለዎ እዩ። ምክንያቱ ህዝቢ ትግራይ፣ ኣብ ልዕሊ ህዝቢ ትግራይ ኩናት ክለዓል ከሎ ብዙሕ ሓበሬታታት እናተዋሃቦ ኣላርም እናረአየ ኢግኖራንት ኮይኑ ሓሊፍዎ እዩ። ሶ ህዝቢ ትግራይ ናብ ኩናት ንክኣቱ ድሕሪ ብልፅግና ተሓታቲ እዩ። ካልኣይ ድሕሪ ጀኖሳይዳዊ ኩናት እውን ትግራይ ኣብዚ ኩነታት እዚ ንክትርከብ ብቐጥታ፣ ብተዘዋዋሪ ኣይኮነን፣ ብቐጥታ እጃም ኣለዎ እዩ። ሳልሳይ ካብዚ ሕዚ ዘለናሉ ኩነታት፣ ሕዚ ትግራይ ዘላቶ ኩነታት እውን ኣብ ምንታይ ኩነታት ኣላ ኢልካ ናይ ምርዳእ ድሩትነት እውን ኣለዎ። ናይ ህዝቢ ትግራይ ሕቶ እንታይ እዩ፣ ድሌቱ ኸ እንታይ እዩ ዝብል ነገር ወይ ናይ ምርዳእ ፀገም ኣለዎ ወይ ክርዳእ ኣይደልን ዓይነት ነገራት ስለ ዘለዉ፣ እዚኦም ኩሎም ተደማሚርካ እቲ ሕዚ ዘሎ ናይ ህወሓት መሪሕነት ነዚ ትግራይ ይምጥን እዩ ዝብል እምነት የብለይን። ኣሕዋት፣ ከም ትሰምዖ ዘለኹም መቸም ብርሃነ ዝብሎ ዓይነት ዘረባታት በብግዚኡ ከምዚ ኣፕዴት ይበሃል፣ ፕሮግረስ ዝበሃል ነገራት ኣሎ እሞ ኣፕዴት እናኾነና፣ እናተቐየረና፣ እናተለዋወጠና እናመፀ እሞ እንቱም ሰባት ንሕናሲ ጥርጣረ ክነሕድር ገይርና። እንታይ ማለተይሲ፣ እዚ ሰብ እዚ እንታይ ዓይነት ሓሳብ ኣለዎ፣ ንቕድሚት እንታይ ዓይነት ፖለቲካ ክመፅእ እዩ ድልየቱ ዝብል ነገር እዚ ክሓስብ ገይርኒ። ቤተሰብ መን ኣሎ እስከ ከማይ ካሊእ ዓይነት ሓሳብ ዝሓስብ? ብቻ ይፈልጥን ብቻ እንታይ ዓይነት ሓሳብ ከም ዝኾነ፣ እንታይ ዓይነት መርህ ከም ዘለዎ ንሱ እንድዒ ኣነ ምንም ክርደአኒ ኣይከኣለን። ብርግፅ ናይ ባዕልኹም ርእይቶ ዝኾነ ኣብ ኮሜንት ኣቕምጡለይ፣ ክፅበየኩም እየ ቤተሰብ። እስኪ ንቐፅል። ሕዚ ከዓ ድሓን ሳዋ ሽኮር ዝበሎ ነገር ኣሎ፣ እስኪ ንስማዕ። እቲ ሽም እዩ ፅምዶ ዝኸውን ዘሎ እምበር ሰላም ምፅዋዕ ማለት እዩ። ሰላም ሲ ካብ ሰላም ጥዕም ነገር የለን። ኣቐዲመ ዝበልኩኻስ እቲ ድምፂ ፀይ ስለ ዝጠፍአ ኢና እዚ ኩሉ ህንፃታት ክነግረካ ፀኒሓ ኣነ። ኲናት ስለ ዝወዳእና ኮይና እዚ ዝገልፀልካ ዝፀናሕኩ ብሴራ ኹን ባዕዶ ጎልቦ ንብል ዘለና፣ ሰርሓ ንብል ዘለና፣ እንዳ ገርጊስ ሃኒፅና ንብል ዘለና እኮ ኲናት ስለ ዘየለ እዩ። ኣብ ልምዓት ኣቲና ዘለና። ፅምዶ መፂኡ ሰላም ተገይሩ፣ ክልቲኡ ህዝቢ ፍቑር ኮይኑ፣ ክልቲኡ ህዝቢ ተራኺቡ ክኸይድ ክትሪኦ ከለኻ ህንፃኻ ከማዕረ ክንደይ ክኸይድ እዩ ኢኻ ትርኢ። ስለዚ ፅምዶ ብጣዕሚ ዘሐጉስ ነገር እዩ፣ ደስ ዘብል ነገር እዩ። እንታይ ኮንካ ደይገበርካሉ ንዝብለኒ ግን ኣነ እንታይ ይብል ነይረ ቅድሚ ሕጂ ብዝኾነ ሚድያ ኣነ ክዛረብ ከለኹ፣ ቅቡል ካብ ሰላም ጥዕም ነገር የለን። ወላ ትእዛና ኣዕሪፉ ተኹሲ፣ ወላ እተን ታንክታት እተን ማካይን ከማን ኣዕሪፈን። እቲ ሰብ ከዓኒ ኣብ ክንዲ ንጎ ከላሽን ንጎ ፍራዞ ክሕዝ ከሎ ደስ ብሎ። ኣሕዋት፣ እወ፣ እዚ ነገር እዚ ብጣዕሚ ጽቡቕ ነገር እዩ፣ ጽቡቕ ዘረባ እዩ። ኩሉ ግዜ ኣብ ዞባና ይኹን ኣብ ካሊእ ይኹን ኣብ ዝኾነ ይኹን ኣብ መላእ ጫፍ ዓለም ሰላም ንሰላም ክንዝምር ክንሰብኽ ክንክእል ኣለና እየ ክብለኩም ዝደሊ። ምኽንያቱ ካብ ኲናት ጥፍኣት እምበር ረብሓ ስለ ዘይርከብ፣ ብኲናት ዝዓነወት እምበር ዝለምዐት ዓዲ ስለ ዘይንፈልጥ፣ ናይ ኲናት ሕማቕነት፣ ናይ ኲናት ክፍኣት ከኣ፣ ናይ ኲናት ምረት ከኣ ካባና ብላዕሊ ማንም ክፈልጦ ስለ ዘይክእል ማለት እዩ። ክቡራት ተኸታተልቲ፣ እስኪ ንቐጽል። ሕዚ ከኣ ሞኒካ ትብለና ነገር ኣላ። ብዛዕባ ጀነራል ፊሊጶስን ካልኦት መራሕቲ ኤርትራን እትብሎ፣ እተሕልፎ መልእኽቲ ነገር ኣሎ ይመስለና። ኣይ ቲንክ እስኪ ነስማዓያ። ጀነራል ፊሊጶስ ስማዕ፣ ስማዕ፣ እስኻ ስማዕ፣ ስማዕ፣ ጥንቁቕ ክትከውን ትኽእል ኢኻ። ጀነራል ፊሊጶስ ከኣ ወላ እቶም ካልኦት ሓለፍቲ ቅድሚ ሕጂ ምስ ኢትዮጵያ ተገበረት ሰላም ንጀነራል ስብሓት ኤፍሬም ኣጥፊኣትልና እያ። ዛሕማ ስለ ዝነበረ በትን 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 ክኣትዉ። ሕጂ እውን እንድሕር እዚ ጽምዶ እዚ ወላ ጽምዶ ኹን ክኣትዉና ናብ ዓድና ኣይንደልና። ክኣትዉ እቶም ኮይኖም ካብ ብስነ ስርዓት፣ ብስነ ስርዓት። ሕጂ እቶም ሓለፍቲ ኣብ ኤርትራ ዘለኹም ሓለፍቲ፣ ብፍላይ ግን ጀነራል ፊሊጶስ፣ ብፍላይ ጀነራል ፊሊጶስ፣ እቶም ሜን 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 ርእሲ ዘለኩም ሕጂ ከዓ ተጠንቀቑ እብለኩም ኣለኹ ኣነ። ኣብ ርእሰይ ከምኡ ይመፀና። ምክንያቱ ቅድሚ ሕጂ ምስ ኢትዮጵያ ተገበረት ሰላም ንመን ኣጥፊእኩምና? ንጀነራል ስብሓት ኤፍሬም ኣጥፊእኩምና። ሕጂ ከ ንመን ክተጥፍኡልና? ንመን ክተጥፍኡ ሕጂ ከ? ንመን? ስለዚ ኣብዚኣ ከለኹ ተንብሃኩም ኣለኹ ኣነ። ኣቱም ሓለፍቲ ኤርትራ፣ ቅድሚ ሕጂ ሰላም ምስ ኢትዮጵያ ምስ ተገበረ ንጀነራል ስብሓት ከመይ ዝበለ ጀነራል፣ ከመይ ዝበለ ጀነራል ኣጥፊእና። ዳርጋ ጠፊኡ፣ ዳታይ ደኣ እሞ ኣሎ ደኣ የለን እኳ። ዳርጋ ጠፊኡ። ሕጂ ግን ስነ ስርዓት ትገብሩ። መን ኣቱ፣ መን ወፅእ ዘይኮነ ኣብቲ ውሽጢ ዓዲ ዘሎ ዋላ ካብዚ ገሹ ዝኸይድ እውን እዚኦም ነዚኦም ዋላ ክትጥንቀቑሎም ክትክእሉ ኣለኩም። መን ኣቱ፣ መን ወፅእ፣ መን ክሳብ ዕሪ ገለ ዝኾነ እዛ ኢትዮጵያ ትበሃል ናብቲ ዓዲ ምእታው ከይፍቀድ። እምበኣር ከም ትሰምዖ ዘለኹም ጀነራል ቲክቶክ ዶ ክንብላ ባዕላ ትብሎ ማለት እዩ። ሞኒካ ተሕልፎ ዘላ መልእኽቲ ትቕበልዎ ዲኹም ኣይትቕበልዎን ብዘየገድስ ማለት እዩ። እዚ ነገር እዚ ኣብ ክንዲ ሰላም ምስባኽ ናብ ምጥርጣር፣ ናብ ካሊእ ነገር፣ ከምዚ ናይ ቅድሚ ሕዚ ኣብ ኤርትራ ዝተገበረ ናይዚ ጀነራል ዝበለቶ ብተጋሩ ወይ ከዓ ብኢትዮጵያውያን ከም ዝተፈጸመ ንምምሳል፣ ከምኡ ድማ ሕዚ ኣብ ልዕሊ ተጋሩ ጥርጣረ ንኽፍጠር ከምዚ ዓይነት ዘረባታት ምዝራብ ኣነ ጽቡቕ ኢለ ኣይሓስቦን። ምኽንያቱ ሰላም እንድሕር ክፍጠር ኮይኑ ብምትእምማን ክልቴኻ ብምርድዳእ እዩ ክኸውን ዘለዎ እምበር፣ ከምዚ ከምዚ ገለ ገለ ዝበሃል ነገር ጽቡቕ ኣይኮነን። ኩላትና ንሰላም ተንሰብኽ እዩ ከዋጽና ዝኽእል ማለት እዩ። ክቡራት ተኸታተልቲ፣ ኣነ ብዚ ነገር እዚ ብዙሕ ክዛረብ ኣይደልን። ንስኻትኩም ርእይቶ ትህብሉ ትኽእሉ ኢኹም። ክቡራት ተኸታተልቲ፣ እስኪ ንቐጽል። ሕዚ ኸኣ ልዕሊ 15 ኤርትራውያን ስደተኛታት ኣብ ፍሪጅ ዘለዋ መኪና ተጻዒኖም ክኸዱ ካብ ሓደጋ ሞት ንስክላ ኣምሊጦም ይብሉና ኣለዉ እሞ እስኪ ንስማዮም። ፍሪጅ መኪና ተዓጽዮም ዝተረኸቡ ኤርትራውያን ስደተኛታት ንብዙሓት የዘራርቡ ኣለዉ። ብውሕዱ 15 ኤርትራውያን ስደተኛታት ከም ዝኾኑ ዝተገለጹ ኣብ ውሽጢ ፍሪጅ ተዓጽዮም ካብ ፈረንሳ ናብ ዓባይ ብሪጣንያ ንምኻድ ኣብ ዘጓዓዝሉ ዝነበሩ እዋን ሓገዝ ደልዮም ድሕሪ ምእዋዮም ክድሕኑ ከም ዝኸኣሉ ተገሊጹ። እቲ ፍጻመ ትማሊ ሰንበት ንግሆ ኣጓኒፉ፣ እቶም ብዙሓት ትሕቲ ዕድመ ዝርከብዎም ስደተኛታት ካብ ካለ ሰሜን ፈረንሳ 72 ኪሎ ሜትር ርሒቑ ኣብ A26 ሞተርዋይ ኣብ ዝርከብ መዕረፊ ቦታ ሴንት ሂለር ኮታስ ናብታ ናይ ጽዕነት መኪና ኣትዮም። እታ መኪና ኮሚደረ ጽዒና ካብ ሞሮኮ ናብ እንግሊዝ ትኸይድ ስለ ዝነበረት፣ ነዊሕ ትጓዓዝ መራሒ መኪና ደኺሙ ኣብ ዝደቀሰሉ፣ እቶም ኤርትራውያን ብድሕሪት ማዕጾ ከፊቶም ከም ዝኣተው እየን ማዕከናት ዜና ገሊጸን ዘለዋ። እቶም ኣብ ውሽጢ ፍሪጅ ዝተዓጸዉ ሰባት እቲ ዛሕሊ ኣዝዩ እኳ እንተበርትዖም፣ ተዓጽዮም ስለ ዝነበሩ ግን ክገብርዎ ዝኽእሉ ኣይነበሮምን። ሓደ ምንጪ ንዘሳን ከም ዝሓበሮ፣ ሓደ ኣብ መዕረፊ ቦታ ዝነበረ መራሒ መኪና ብውሽጢ እቲ ፍሪጅ ኮይኖም ናይ ዝሃርምዎ ዝነበሩ ድምጺ ሰሚዐ ኢሉ። ኣብቲ ግዜ እቲ እቶም ኣብ ውሽጢ ዝነበሩ ተስፋ ቆሪጾም ይውጭጩን ይኣውዩን ነይሮም። እቲ ድምጺ ግን ተዓቢሱ ነይሩ። ህጹጽ ረድኤት ዝህቡ ሓካይምን ምስ 10 ፖሊስ ብሓባር ኣብ ሰዓታት ድሕሪ ፋዱስ ኣብቲ ቦታ በጺሖሞ፣ ኩሎም ኣብታ መኪና ዝነበሩ ኤርትራውያን ከም ዝኾኑ ዝተገለጹ ስደተኛታት ናብ ሆስፒታል ተወሲዶም። ኣሕዋት፣ እሞ ከም ትሰምዑ ዘለኹም እዞም 15 ኤርትራውያን ኣብ ፍሪጅ ዘለዎ መኪና ኮሚደረ ዝጸዓነ ማለት እዩ፣ ምስኡ ተጻዒኖም ኣብ ውሽጢ ንብዙሕ ሰዓታት ተጓዒዞም፣ ብህይወት ከዓ ክድሕኑ ክኢሎም ማለት እዩ። እሞ ቅድሚያ ክንስደድ ከለና ይኹን ኣብ ዝኾነ ይኹን ኣብ ስራሕና ንህይወትና ቅድሚያ ክንህብ ኣለና ክብለኩም ይደሊ እግረ መንገዲ ማለት እዩ። እቶም ሰባት ከዓ ሕዚ ናብ ሆስፒታል ኣትዮም ከም ዘለዉ እናተነገረ ዝርከብ። ክቡራት ተኸታተልቲ፣ ኣነ ሎማዕንቲ ዝነበረኒ ምድላው ኣብዚ ዛዚመ ኣለኹ። እዚ ምድላው ዝተመቸኩም ከዓ ሳብስክራይብ እና ላይክ እናገበርኩም ኣበረታትዑኒ ክብለኩም ይደሊ። ሰላም።